ሓድነቱ። ክንደይ ግዜ ትካቦ ለመና፣ ኣሕርሰኒ ከሎ እቲ ደመና ብግዜ። ሰላም ንኹልኹም። ሕዚ ዘለኽዎ ወረዳ ጻዕዳ እምባ እዩ። ከምቲ ትርእይዎ ዘለኹም ድማ ኣብ ወርሒ ሓምለ ኮይና ዘይተሓረሰ መሬት ኢና ንርኢ ዘለና። ብዙሓት ከባብታት ትግራይ ክጓዓዝ ከለኹ ንሓቂ ዘረባ ኣብ ገሊኡ ክፋል ተሓሪሱ፣ ገሊኡ ክፋል ድማ ዘይተሓረሰ፣ ኣብ ገሊኡ ድማ እቲ ዘሕዝን ዝብሎ ድማ ገሊኡ ብዕራይ ጸሚዱ ምስ ኣድጊ ዝጸምድ፣ ገሊኡ ድማ ብጭዃሮ ዝሓርስ እዩ ዝገጥመኒ። እቲ ሕዚ ዝርእይዎ ዘለኹም ግን ኣብ ወርሒ ሓምለ ኮይነ እየ ዝዛረብ ዘለኹ፣ ዕለት 8። ኣብዚ ሰዓት እዚ ሓረስታይ መሬቱ ኣለሳሊሱ፣ ከምኡ ድማ ዘድልዮ እታወታት ኩሉ ኣቕሪቡ፣ ገሊኡ ናይ ዘርኢ ሕፅረት እንትገጥሞ እውን ካብ ጎረቤት ኣምፂኡ፣ ገሊኡ እውን ማዳበርያ ካብ ዘምፀ ኣምፂኡ፣ ዝራእቱ ዘሪኡ ቁሩብ ናይ ሳዕሪ ምልክት ዝረኣየሉ ሰዓት እዩ ዘሎ ሕዚ። ኣብዚ ከባቢ ዝሪኦ ዘለኹ ግን ክረምቲ እውን ኣይመስልን። ምንም ዓይነት ናይ ሕርሻ፣ ምንም ዓይነት ናይ ምሕራስ ይኹን ናይ ምልስላስ ይኹን ናይ ምጅማር ይኹን ምንም ዓይነት ነገር የለን። ነዚ ከባብታት ክንጥይቖም ከለና ድማ ዘርኢ ስለ ዘይብሎም እዮም ገዲፎሞ እዮም ዝብሉ ዘለዉ። ስለዚ ትግራይ ኣብ ከምዚኦም ዝበሉ ብዙሓት ብርክት ዝበሉ ከባብታት ሎሚ ዓመት ብዘይ ምሕራሶም ንዓመታ ዋጋ ከኽፍሉና ዝኽእሉ ዓድታት ቦታታት ከም ዘለዉ እዩ ኣነ ኣብዚ ንዓይ ዝተሰማዓኒ። ስለዚ በብከባቢኡ ዘለዉ ናይ ጣብያ መራሕቲ፣ ናይ ወረዳ መራሕቲ ኣብ ከባቢኦም ዘለዉ ከምዚ ክዘርኡ ዘይኽእሉ፣ ክሓርሱ ዘይኽእሉ ሓረስቶት ኣዝዮም ጽጉማት፣ ብፍላይ ድማ ኣስእኖንን ደቀንን ዘሰውኣ ደቂ ኣንስትዮ መራሕቲ ስድራ ብሰንኪ ብዕራይ ምግደፍዎ ኣብ ዓዴትን ካልኦት ከባብታትን ብጭዃሮ ዝሓርሳ ኣዴታት ገጢመናኒ እየን ኣነ። ናይ ምሕራሱ ጥራይ ኣይኮንኩን እቲ ዓብዪ ጸገም። እቲ ዘርኢ ዘይምርካቡ፣ እቲ ማዳበርያ ዘይምርካቡ ከምዚ ተስፋ ቆሪጹ፣ ከምዚ ግራት ሙሉእ ዳርጋ ሓደ ቁሸት ሙሉእ እየ ክብሎ ዝኽእል ኣነ። እቲ ዝሪኦ ዘለኹ ንክንደይ ሰብ ክቕልል ከም ዝነበረ፣ ካብ ብድሕሪተይ ድማ ንልየ፣ ንቅድሚተይ ድማ መዓት እዩ ዘሎ። ስለዚ ኣብ ሓንቲ ጣብያ ክንድዚ ዝኣክል፣ ኣብ ሓንቲ ቁሸት ክንድዚ ዝኣክል እንድሕር ደኣ ዘይተሓረሰ መሬት ሃልዩ እሞ ድማ ኣብ ወርሒ ሓምለ ኮይናስ ንምንታይ እዩ እቲ ናይዚ ጣብያ ጥራይ ኣይኮንኩን ዝዛረብ ዘለኹ። በብቦትኡ ዘለዉ ጸገማት ናብ ሚድያ ተቓሊሖም ድዩ ናብ ዝኾነ ይኹን ናብ ማሕበረሰብ ክበጽሕሉ ዝኽእሉ መንገድታት ተቓሊሖም ንምንታይ እዩ እቲ ጸገም ክፍታሕ ዘይኽእል? ንምንታይ ኣብዚ ሕዚ ሰዓት ብዙሓት ወገናትና ዒልቦ ክገዝኡ፣ ዕፉን ክዕድሉ፣ ገንዘብ ክዕድሉ፣ ካልኦት ናይ ግዝያዊ ኣቕርቦት ክህቡ ኢና ንርኢ ዘለና። ስለዚ እንድሕር ኣብ ሕድሕድ ጣብያኹም ከምዚ ዓይነት ጸገማት ሃልዮም ኮይኖም ቀልጢፍኩም ናብቲ ዝምልከቶ ኣካል እውን ኣቕሪብኩም ክትኾኑ ትኽእሉ ኢኹም። ግን ብዓብዩ እቲ ክሕግዝ ዝኽእል ማሕበረሰብና ኣብ ሚድያ ቀሪብኩም ኣብ ማሕበረሰብኩም ዘሎ ናይ ሕፅረት እታወታት ጸገም ክተቃልሑልና። ሕዚ ንሓቂ ዘረባ ዘርኢ እንዳዓደልኩ እየ ነይረ ኣብ ወረዳ ኣፅቢ። ካብ ኣፅቢ ንዕዳጋ ሓሙስ መንገዲ ኣለዎ በዚ ስለ ዝበሉና እዩ ብመንገዲ ሰንጢቕና መፂና። እዚ ሕዚ ርእየዮ እና ናይ ብሓቂ ብጣዕሚ ኣብ ዝደንገፅኩሉ ሰዓት ኮይነ እየ ዘውግዕ ዘለኹ። ስለዚ እዚ ንክንደይ ሰብ እዩ ክቕልብ ነይሩ ሕሰብዎ። እዚ ብዘይ ምሕራሱ ክንደይ መንእሰይ እዩ ንስደት ክወፅእ፣ ክንደይ እንስሳ እዩ ሰኣን ሳዕሪ ክሃልቕ፣ ክንደይ ኣረግቶት፣ ክንደይ ዓበይቲ ኣቦታትና ኣዴታትና እዮም ምስ ደቆም ህፃውንቲ ንስደት ክኸዱ ዘይኽእሉ ክሞቱና። ንዓመታ እውን ናይ ሓደ ናይ ጥሜት ስም ወፍሪ ኣውፂእና ናይ ገንዘብ ምትእኽኻባት ካብ ንገብር ኣብ ሕድሕድ ጣብያን ኣብ ሕድሕድ ቁሸትና ዘለዉ ከምዚኦም ዝበሉ ዘይተሓረሱ መሬት ናብ ማሕበረሰብ ኣቕሪብና ክሕረሰሎም ኣቕርቦት ክግበረሎም ኢና ክንረባረብ ዘለና እየ ዝብል። ካብዚ ንላዕሊ ምንም ክዛረብ ኣይክእልን። ናይ ብሓቂ መሬት ትግራይ ናይ ሎሚ ዓመትስ ናይ ኩሉ ዓቕምና ጸንቂቕና ክንሓርሰሉ ዝግባእ ሰዓት እዩ ነይሩ ኢለ እየ ኣነ ዝኣምን። ዓሚ ቅድሚ ዓሚ ምስ ዝነበሩና ጸገማት ተደራሪቦም ከምዚ ኮይኑ ክትሪኦ ከለኻ ግን ብጣዕሚ እዩ ዘሕዝን፣ ብጣዕሚ እዩ ዘሕፍር። እሞ ድማ ኣብ ክረምቲ ኮይኖም ብፍላይ ድማ ኣብቲ ግዝያዊ ሓገዛት ዝነጥፉ ዘለዉ ካብ ናይ መንግስቲ ኣካላት፣ ናይ ትካላት ሃይማኖት፣ ናይ ገበርቲ ሰናይ ጀሚሩ ዘሎ ምንቅስቃሳት ናብ ከምዚኦም ዝበሉ ወገናት ሓገዝ ተዝዘውር ዝብል መልእኽቲ እዩ ዘለኒ። ብጣዕሚ እዩ ዘሕዝን ናይ ብሓቂ። ከምዚ ኮይኑ ግራት ምርኣይ ማለት ከቢድ እዩ ብጣዕሚ። መን ክብል ስሞም ኣበይ ኢና ዘለና? ጣብይኡ፣ ቁሸቱ፣ ወረድኡ ኩሉ። ቁሸት ራዕየረ፣ ጣብያ ራዕየረ፣ ፍሉይ ቦታ ኣውላዕለ ይበሃል እዩ። ወረዳ ሳዕስዕ ጋንዳ፣ ወረዳ ስንቃጣ ማለት እዩ። ፍረወይኒ ማለት እዩ። ኣርኣያ ገብረየሱስ ገብሩ። ሎማዓንቲ ናብዚ እግረ መንገድና እንዳሓለፍና እየ ረኺበዮም ዘለኹ። ብዙሕ ዘይተሓረሰ መሬት እየ ዝርኢ ዘለኹ። ዘይተዘርአ እውን ብስሩ ዘይተሓረሰ እውን እሞ እንታይ እዩ እቲ ጸገም? ጸገሙ ዘርኢ ምስኣንና፣ መዳርያን ዘርእን ስለ ዝሰኣንና። እስከ ብደንቢ ኣስፍሕ ኣቢሎም ክገልጹለይ ምእንቲ ስፍሓት ናይቲ ዘይተሓረሰ መሬት ብሓረስቶት በዝሒ ዋላ እኳ እንተቢሎምዎ ዘይሕረስ መሬት ብዙሕ ኢሎም ዶ ክግምቱ ይኽእሉ ሎሚ ዓመት? እዋ። ኣብዚ ልዕሌና ኮርናዕ ዘሎ ህዝቢ ካብኡ የምፅኤን ኣባጊዕ፣ ካብኡ የምፅኤን ጤለ በጊዕ። እዚ ያው ብኣካል ክትርእይዎ እምበር ረጊድኩም ኣለኹም። ምስሩ ዶ ይገርመኩም፣ እዚ የኾነ ክንዲ ልየ ቦታ እዩ ኢልኩም። ኣብዛ ላዕላይ በር ረጊድኩም ዘለኹም ማለት እዩ። ስለዚ እዚ ከዓ ፍርቁ ለግኔ ዝረኸበ ዝርኢ ኣሎ፣ ዘይረኸበ ኢሉ ልሚምዎ ኣሎ፣ ኸሪሙ ኣሎ። ክንደይ ዓመት ይኸውን ከምዚ ዓይነት ዘርኢ ካብ ዘይሓልፎ እቲ መሬት? ዋ፣ እዚኣ ሕዚ ንዓርሳ እዛ መሬት እዚኣ፣ ኣብ ኮሮና ክንደይ ዓመተ ምህረት ኢና ነርና፣ ሽዑ ተዘሪኡ ጠፊኡ። ዓምለ ንእሽተይ ጣፍ ተዘሪኣ ነይራ፣ ጠፊኣ። በቃ ሳልሳይ ዓመታ በቃ ካብ ዘይትርከብ እዛ መሬት እዚኣ። ህዝቢ እሞ ከምኡ ብዘይ ምሕራሱ ናይ ዝሓለፈ ዓመት ሓዊሶም፣ ሎሚ ዓመት እውን ብዘይ ምሕራሱ ኣብቲ ህዝቢ፣ ኣብቲ እንስሳ ሓፈሻዊ ለምዘበን ማይ እኘና ሰዓር እኳ ይበልዕ ኣሎ በጊዕ። ንሓለፈ ዓመት ግን ማይ ጥርብ፣ ማይ ተዘሪኡ እኽሊ ጓፉፍ ብስሩ ኣባጊዕ ይበልዑ። ጠፊኡ ይቐር። ሓንቲ እኽሊ ትምስል። ዓሚ ማለት እዩ። ስለዚ ሓፍር ሀዚ ልዕሊ 45 ኢላ ሓንቲ ማኪና ትራገፍ ኣላ። ደግኒ ቅርሺ ማለት እዩ። ልብሰኣነ ግን ይቕለጥ ኣለኻ። በለስ ልሰኣነ፣ በለስ ይቕልብ። በለስ ዘይብልኻ፣ በቃ ኸላስ። ሰብ ከ? ሰብማ ከምኡ ረድኤት ግዛዕ ምዛዕ ጠወ እናበሉ ለተለቃቅሐ እቲ ዝተረፈ ሰብለ ካብኡ ላሃወ እዩ ዝበልዕ። እዚ ዝበዝሕ ለይርዳእ እዩ። እዩ ማለት እዩ። እዚ ንዓርስና ትማሊ ንሕና ንቕበል ነርና ኣብ ዝሓለፈ ማለት እዩ። ትማሊ ግን የብልኩም ኢሎም። ሓደ ግዜ ይመጽእ፣ ሓደ ግዜ ይጠፍእ። እቲ ዘርኢ ብምምፅኡስ ማለት ዘይምሕራሱስ ናይቲ ዘርኢ ፀገም ጥራሕ እዩ ድዮም ዝብሉ? እዎ፣ ናይ ዘርኢ፣ እዚ መሬት እዚ ሲ ተልግነ መዳርያ ማለት እዩ። ዓተር ተልግነ ምተዘርአ። ረኸበ ህዚ ይዘርእ ኣሎ፣ ዓተር ይዝረእ ኣሎ ህዚ። ድሓራዊ ዝዝኝ ጉሕዝ ተዘሪኡ እዩ ደስ ዝብል። በቃ ዘርኢ ገና እዩ፣ ክሻ ሓምለ ፍርቂ ተዘራእ እዩ። ግን ስለ ዝሰኣነ፣ በቃ ለግኔ ቀደም ኣውቂልኝ፣ ዝሰኣነ ግን ፈቂድኝ እምበር፣ ተለግንስ እንተዘርአ ምሳሌ። ስለዚ ምንም ዓይነት መማረፂ የለን። የለ፣ ታማ ግባ። ሰኣነስ ላዕላይ ደ ታሕታይ ትርከብ። ሰኣነስ ሕዚ ንኣብነት እዚ እቲ ሕፅረታት ናይ ኩሉ እንድዩ፣ ብዕራይ እውን ዘይብሉ ኣሎ፣ ማዳበርያ እውን ከም ዝበልዎ ዘርኢ እውን። ሕዚ ቢያንስ እዚኣ ተተረኺባስ እዚኣስ ባዕልና ክንሽፍን ኢና ትብልዎ ነገር ኣሎ ዶ? ዋ፣ ዘርኢ እንተተረኺቡማ፣ ብዕራይ ዘርኢ ተረኺብካ እኮ፣ ብዕራይ በይኑ ሓደ ተልይዎ ገባር ሓዲግካ ይበልዕ በይኑ። ይማልአካ እዩ። ይማልአካ እዩ። ግን ስለ ዝሰኣነ እዩ እቲ በዓል ብዕራይ ኮላይ ኣውይኳ እኒኦ እቲ ማርየት እምበይ ተዘግኒ ምዘርኦ ነይሩ። ማለት ፍርቂ ሓሪሱ ፍርቂ ይበካ እዩ ነይሩ ቀደም። ግን ስለ ዝሰኣነ ነዛ ሎም ዓመት ኣብዚ ከባቢ ዘሎ ብሰንኪ ዘርኢ ሕፅረትን ማዳበርያን ሕፅረት ገጢምዎ ዘሎ ዘይምሕራስ፣ ንክቕረፍ ተሕልፎ መልእኽቲ እንተሃልዩ? እሞ መዳበርያ ንዓርሱ ቅርሺ ዝረኸበ፣ 2155 ን50 ኪሎ ዝረኸበ ቅርሺ ገዚኡ እዩ። ዘይረኸበ ግን እንታይ ይገበር ስቕ ኢሉ ደው ኢሉ እኒኦ። ስለዚ ተሕልፍዎ መልእኽቲ እንታይ እዩ? እንታይ ክግበረልኩም ኢኹም ትደልዩ? እስቲ መልእኽቲ ኣሕልፉ። እኳ ዘርኢ መዳበርያ የድልየና እዩ። ዘርኢ መዳበርያ የድልየና እዩ። ስለዚ ሓምለ ክሻብ ፍርቀ፣ ሓምለ እዚ ህዚ ይዝራእ ኣሎ ህዚ፣ ዘርኢ ኣሎ ኸበስ ይዘርእ ኣሎ ህዚ። ዘርኢ ዝሰኣነ ግን ደው ኢሉ እኒኦ።